ክርስቶስ ንልብኹም ይምልኣዮ። ጸጋ ጎይታና የሱስ ክርስቶስ ከኣ ኣብ ኩላህና ይዕዘዝ። ኣሜን። እግዚኣብሔር ይባረኽ። ንሕና ከም ክርስትያን ኣብዚ ምድሪ እዚ ክንነብር ከለና ብጸጉ ጥራይ ኢና ንነብር። ብጸጉ ጥራይ ኢና እንታይ ንገብር? እንመላለስ። ጸጋ ኣምላኽ እንድሕር ዘየለ ወሓይዝ እንታይ ምገበሩና? በቃ መጥፉና ምወሓጡና፣ ኣይምነበርናን ኣብዚ ምድሪ እዚ። ጸጋ ኣምላኽ ግና ነቶም ናቱ ዝኾንና እንታይ ይገብር? ይባርኾም። እግዚኣብሔር ይመስገን። ስለዚ ስብከተይ ወይ ከዓ መልእኽተይ እምበኣር ዋና ቤት ኩሉ የዳሉ፣ ዓየይትኸ? ነስተውዕሎ። ዋና ቤት ኩሉ የዳሉ፣ ዓየይትኸ? ቤት ክዳሎ ከሎ እቲ ዋና ቤት ዓየይቲ ቅድሚ ምጽውዑ ኩሉ እዩ ዘዳሉ። ነቲ ቤት እቲ ዘድሊ ዘበለ ኩሉ እንታይ ይገብር? የዳሉ። ድሕሪኡ እንታይ ይገብር? ነቲ ቤት እቲ ዝዓዩ ይጽውዕ። ኣምላኽ ብጎይታና ኢየሱስ ክርስቶስ ከይጸውዓና ከሎ ንቤቱ ዝኸውን ዕዮ ንምዕያይ ዓቕሚ መታን ክንረክብ ኣዳልዩ ጸዊዕና። እስከ በሉ፣ ኣዳልዩ ጸዊዕና። መታን ምስ ጸዋዕና ባዶ ከይንተርፍ፣ ተሓሊልና ኸኣ ከይንኸይድሲ፣ ምኽንያቱ ነዳቓይ እምኒ የለ፣ ማርቴሎ የለ፣ ወላ ሓደ የለ፣ ድሕር ተጸዊዑ ንብረት የለን ብምባል እንታይ ዝገብር? ይምለስ እዩ። እምበኣር ኣምላኽ ድማ ኣዝዩ ጠቢብ ስለ ዝኾነ፣ ኣዝዩ ፈላጥ ስለ ዝኾነ፣ ኣዝዩ ኣስተውዓሊ ስለ ዝኾነ፣ ንቤቱ ኩሉ ዝኸውን ዘበለ ኣዳልዩ ጸዊዕና። እግዚኣብሔር ይመስገን። እምበኣር ሓፍተይ፣ ሓወይ፣ ኣነ፣ እስኻትኩም ኣብ ቤት እግዚኣብሔር እንሃንጸሉ ህንጸት ኣሎ ኣብ ኢድና። ኣበይ ኣሎ? ምሳና እዩ ዘሎ። ኣብ ማእኸል ሕብረት ኣሎ። እግዚኣብሔር ይመስገን። ክንሪኤ ኢና። ዋና ቤት ክርስቶስ እዩ። ዓየይቲ ድማ ኣነ ንስኻትኩምን ኢና። ከመይ ንሃንጽን ንዓይን ኣለና ማሕበር ኣምላኽ? ማሕበር ኣምላኽ ከመይ ትህነጽን ትዕየን ኣላ? እቲ ዘገርም ነገር ኣምላኽ ኩሉ ዝኽእል ክንሱ ነታ ናቱ ዝኾነት ማሕበር ንህዝቡ ሂብዎ፣ ንውሉዱ ሂብዎ። ገለ ዓንቃፊ ረኺብና ኢልና መታን ከይነመኽኒ ድማ ገለ ዕጣር፣ ገለ ርስሓት፣ መንቅብ ዘይብላ ንጽህቲ ገይሩ ንዕኡ ኣቒምዋ እዩ። ክርስቶስ ነታ ማሕበር ክሪኣ ከሎ ኣዝያ ብልጽቲ ቤት፣ ውድእቲ ቤት ገይሩ እዩ ኣቒምዋ። ነታ ቤት እቲኣ ኣብ ስፍርኡ ንምእታው ግና እቲ ዓቕሚ ንሕና ንኽንዓዮ ኣምላኽ ብወዱ ብየሱስ ክርስቶስ ንዓና ሂቡና። እቲ ጸጋ ንመን ተዋሂቡ? ንኣሕዋቱ። እግዚኣብሔር ዝተመስገነ ይኹን። ንዓለም ኣይሃቦን። ጸጋ ኣምላኽ ንመን ሂብዎ? ነቶም ዝጸውዖም ብስሙ ኸኣ ዝኣመኑ። እንታይ ሂብዎ? ጸጋ ኣምላኽ። ንምንታይ ዝኸውን? ንዕዮ ቤት እግዚኣብሔር ዝኸውን። ድሒንኩም መታን ኮፍ ክትብሉ ኣይበሎምን። ኣብ ሰማይ ኣብ ምድሪ ኩሉ ስልጣን ንዓይ ተዋሂብኒ ኣሎ። ሕጂ ከልካሊ ዘይብልኩም ኢኹም ትዓዩ ማለት እዩ። ማርቆስ ክዛረብ ከሎ ኸኣ ተመንን ዕንቅርቢትን ብዘሎ ሓይሊ ጸላኢ ክትረግጹ ስልጣን ተዋህበኩም። እሞ እንታይ ክንገብር ኣለና? መወዳእታ ከ እንታይ ኢልዎ? ንቓሉ ብዘስዕብ ተኣምራት ድማ ምስኣታቶም ኮይኑ የጽንዖ ነበረ። እሞ እንታይ ጎደሎ ኣለና? ስለምንታይ ማሕበር ኣምላኽ ዘይትመልእ? ስለምንታይ ማሕበር ኣምላኽ ዘይትህነጽ? ስለምንታይ ኣብ ማሕበር ኣምላኽ ጎደሎ ኣሎ? ድኻም እዩ። ትፈልጡ ዶ? ድኻም እዩ። ጽዋዓ ኣምላኽ ኣባይ ብርቱዕ እዩ፣ ድኹም ኣይኮነን። ሓይሊ ኣምላኽ ኣባይ ብርቱዕ እዩ። ኣታ ሓያል ጅግና፣ እግዚኣብሔር ዝተመስገነ ይኹን። እግዚኣብሔር ከምኡ ይብለኩም። ክዛረብ ከሎ ኣነ ድኹም እየ እንተበልካዮ፣ ንሱ ግና እንታይ እዩ? ኣታ ሓያል ጅግና፣ እግዚኣብሔር ምሳኻ እዩ። ትኽእሎ ኢኻ። ነቲ ዘይከኣል ትኽእሎ ኢኻ። እቲ ምስጢር እንታይ ማለት ዳዩ እሞ? ክትስእ እስከ በሉ፣ ክዓዪ በሉ፣ ክበራበር ንበል፣ ክሰምዕ ንበል፣ ክእዘዝ ንበል፣ ክገብር ንበል። እግዚኣብሔር ዝተመስገነ ይኹን። ሰለስተ ነጥብታት ከንብበልኩም እየ። ማሕበር ኣምላኽ ከመይ ትህነጽ ኣላ? ካልኣይ፣ ህፃናትና ብኸመይ ነዕብዮም ኣለና? ሳልሳይ፣ ብህይወተይ ራእይ ናይቲ ዝመጽእ ወለዶ እንታይ ከሕልፍ ኢለ ይሕልን ንሓስብን? ብዛዕባ እቲ ዝመጽእ ወለዶ ኣነ ፍረዝጊ ብህይወተይ እንታይ ዓይነት ራእይ ከመሓላልፈሎም ኣለኒ ወይ ጸጋ ኣምላኽ ብኸመይ ኣብኣታቶም ከሕልፎ ኣለኒ ዝሓስብ እንድሕር ኮይነ፣ ምሳይ ዘለዉ ህፃናት ከምቲ ዝግባእ ቃል ኣምላኽ ክምግቦም ክጥንቀቐሎም እየ ማለት እዩ። ዝመጽእ ወለዶ መደብ እንድሕር ዘይብለይ ግን እቶም ዝተዋሃቡኒ እምበኣር እሙን ኣገልጋሊ ክኸውን ኣይክእልን እየ። ትርኢ ኣለኹም? እግዚኣብሔር መጀመርታ ብመን እዩ ዝምድበና? በቶም ዝሃበና ውሉድ። እምበኣር ህዝቢ ኣምላኽ፣ ውሉድና፣ ማሕበር ኣምላኽ ከምቲ ዝግባእ ከተዕብዮ ክንዳሎ ኣለና። ኣብዚ ሰዓት እዚ ከመሓላልፎ ዝደሊ ነገር ኣሎ። ሓደ ሓደ ግዜ ባህርና ኣብ ልዕሊ ውሉድና ዝግበር ቤተ ክርስቲያን ዲሲፕሊን እትወስዶ ኣርባዕተ ነጥቢ ክንቅበሎ እዩ ዘለና። ማሕበር ኣምላኽ ናይ ክርስቶስ ጌርያ ከተዕብዮም ትደሊ። ናይ ቤትና ኣካይዳ ኣይኮነትን። ናይ ህይወትና ርድኢትን ኣተሓሳስባን ኣይኮነን። ማሕበር ኣምላኽ ከም ቃል ኣምላኽ ስጋብ ዝኾነ ክትጓዝዮም ኮላ ወለዲ ጸጥ በሉ። ስድራ ቤት ትም በሉ። ነቲ ዝሕዝ ሰብ፣ ነቲ ዝምህር ሰብ ዓቕሙን ሓይሉን ከይንበልዖ፣ እቲ ኣብ ውሽጡ ዘሎ ጸጋ ኣብ ውሉድና፣ ኣብ ህፃናትና መታን ከሕልፎ ደገፍቲ ንኩን። እግዚኣብሔር ዝተመስገነ ይኹን። ሕራይ? ስለዚ ህፃናትና ድሕሪ ሕጂ ኣዝና ኣብ ማሕበር ኣምላኽ ክንጥንቀቐሎም ኢና። ሓደ ካብቲ ጥንቃቐ ናትና ኮፍ ኣባህላናን ኣሰማማዓናን ኣማጻጻናን ከነዕርዮ ኣለና እንብል ዘለና፣ ኣብ ልዕሊ ውሉድና ኣተሓሕዛና ክንቅይር ክንጅምር ኢና። እግዚኣብሔር ዝተመስገነ ይኹን። ህዝቢ ኣምላኽ፣ ሎሚ ካብቶም ኣገልገልቲ ምስቲ ዘላ ተሓዚት ኮይንና ህፃናትና ብኸመይ ብቓል ኣምላኽ ክዓብዩን ክስልጥኑን ከም ዘሎ መገዲ ክንኸፍት ኢና። እግዚኣብሔር ዝተመስገነ ይኹን። ክንብገስ ኢና፣ ክንዓይ ኢና። እግዚኣብሔር ድማ ከቐንዕ እዩ። እግዚኣብሔር ዝተመስገነ ይኹን። ዓየይቲ እታ ቤት ኣብ ክልተ ንኸፍሎ። ባህርና ክንርኢ ኢና። ኣብዚ ከይንህሉ ኸ ክንጥንቀቕ ኢና። ቀዳማይ፣ ዝብትኑ፣ ዘበላሹ፣ እዚኣቶም መንፈሶም ዝመተ እዮም ኢሉ መጽሓፍ ቅዱስ ክዛረብ ከሎ። ማቴዎስ 12:30፣ "ምሳይ ዘይኮነ መቐናቕንተይ እዩ፣ እቲ ምሳይ ኮይኑ ዘይእክብ ከኣ ይዘሩ።" ምሳይ ኮይኑ ዘይእክብ ድማ እንታይ ይገብር? ኣኪብዎ ምሽልና ነታ ቤት እቲኣ ዘድሊ ንብረት ኩሉ እቲ ዋና ቤት እንታይ ገይርዎ እዩ? ኣኪብዎ እዩ። እቶም ዓየይቲ ክዘርውዎ ድዮም ዘለዎ ክሃንጽዎ? ሕጂ መጽሓፍ ቅዱስ እቲ ዝዘሩ ንሱ ምሳይ ኣይኮነን፣ ግን ምስ መን ኣሎ ይብል ኣሎ? ምሳይ ኣሎ። ግን እንታይ ይገብር? ይብትን። ክእክብ እየ እስከ ንበል፣ ክሃንጽ እየ ንበል፣ ክተክል እየ ንበል። ጽዋዕና እዚ እዩ። ከምዚኣቶም ንሕና ኣይኮናን። ንጥር ክቡር እየ ዝቓል እዚ ንዓና ዘድልየና መገዲ ቃል በረኸት እዩ። እግዚኣብሔር ዝተመስገነ ይኹን። እቶም ካልኣይ ባህሪ ክርስቲያን ዘለዎም ከምቲ እተዋህቦም ጸጋ ኣምላኽ ዝዓዩ እዮም። ነዚኣቶም ድማ መሲልዎም ኣሎ። ኣብ ሰለስተ ቀዳማይ ሓይልና ክንደይ ካብ ሚእቲ ኢና ንእግዚኣብሔር ሂብናዮ ንኸይድ ዘለና? ዝሓለፈ ተንከያ ነይረ። ካልኣይ ግዜና ክንደይ ካብ ሚእቲ ኢና ንእግዚኣብሔር ሂብናዮ ዘለና? ሳልሳይ ገንዘብና ክንደይ ካብ ሚእቲ ኢና ንእግዚኣብሔር ሂብናዮ ዘለና? እዘን ሰለስተ እዚኣቶም ነታ ቤት ዝሃንጹ ሰባት ብትኽክል ተደይ ተጠቂሞምና ሓንቲ እንድሕር ኣፍሪሶም እታ ቤት ኣይትህነጽን እያ። ቤት እግዚኣብሔር ክትሃንጽ ሓይሊ የድልየካ። ቤት እግዚኣብሔር ክትሃንጽ ገንዘብ የድልየካ። ቤት እግዚኣብሔር ክትሃንጽ ከኣ ብምዱብ ግዜኡ የድልየካ። ህዝቢ ኣምላኽ ንከታተል ዘለና ትሪእዎ ኣለኹም። ቤት እግዚኣብሔር ክትህነጽ እምበኣር ግዜ የድልያ። ቤት እግዚኣብሔር ክትህነጽ እምበኣር ሓይሊ የድልያ። ቤት እግዚኣብሔር ክትህነጽ እምበኣር ገንዘብ የድልያ። ሓንቲ ተጎዲሉ እታ ቤት ክትቀውም ኣይትኽእልን እያ። ክትቀውም ኣይትኽእልን እያ። እምበኣር ሰለስተ ባህሪ እዚ ኣነ ንስኻትኩምን ክንዓዮ ከም ዘለና ጸዊዕና ቃል እግዚኣብሔር። ክንደይ ካብ ሚእቲ? ካብ ዝገርመኩም፣ ዓቕሚ እንድሕር ረኺብና፣ ኣብ ቤትና 100 ዘይኮነ፣ 150 ኣቨሬጅ ዘለዎ ክንወቅዕ ኢና ንደሊ። ገንዘብ እንተንረክብ፣ ንቤትና እንታይ ክንገብሮ ኢና ንደሊ? ገንዘብ ኣብ ርእሲ ገንዘብ። ሓይሊ ኣዚና ክንብርትዕን ክንጥዕን ክንጥንክርን ኢና ንደሊ። ንመን? ናብ ቤትና ዝኸውን፣ ንቤት እግዚኣብሔር ዝኸውን ተዋሂብና ከለና ግን ክንደይ ሚእታዊት እየ ዝብል ዘለኹ? ግዜና፣ ዘለና ዘበለ ንውሉድና፣ ንሰበይትና፣ ሰበይታ ንሰብኣያ፣ ኣብ ልዕሊ ቤተሰብ፣ ኣብ ልዕሊ እቲ ቤት ዝኣክል ሓይሊ ኢና ነጥፍኣሉ። ንቤት እግዚኣብሔር ከ? ኣሕዋተይ፣ ጥዕናናን ሓይልናን እግዚኣብሔር እዩ። ንዑ ተገልገልናስ ሓይሊ ክንረክብ ኢና። ንዑ እንተገልገልናስ ብህይወት ክንጸንዕ ኢና። ናይ ብሓቂ እየ ዝብለኩም ዘለኹ። እግዚኣብሔር መንበሪና ምዃኑ ዝርዳእና እንተኾይኑ፣ በዚ ሰለስተ ነገር እዚ ንእግዚኣብሔር ሓደ ሓደ ግዜ ሕስብ ከብል ከለኹሲ፣ ንኣምላኽሲ እታ ቀዳም እኳ ኢና ንመጽእ። እታ ቀዳም። ከምቲ ናይ ሃዋርያ ግዜ ኣይንህቦን እንዲና ዘለና፣ እታ ናይ ቀዳም ግዜ። እታ ናይ ቀዳም ግዜ ኸ ሸራሪፍና፣ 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 ሸራሪፍናሲ፣ ሓንቲ ቅርሺሲ ብኹላ ጭራምራም ጌርና እንተቢልናያስ ቅርሺ ከማን ኣይትመስልን። ዋጋ የብላን፣ ቅርሺ ኸ ኣይትመስልን። ሕብረትና ይበላሾ ኣሎ። ከነጸብቖ ኢና። ንሕና ኢና ነጸብቖ። ኣምላኽ ትም ኢሉ እዩ ዝዕዘብ። ትም ኢሉ እዩ ዝዕዘብ። ዋና እታ ቤት እንታይ ገይሩ ኢለኩም እየ? ንብረት ኩሉ ቀሪቡ እዩ። ዓየይቲ ጽቡቕ ገይሮም ክሃንጽዎን ጎባጥ ገይሮም ክሃንጽዎን ናይ ዓየይቲ ጉዳይ እዩ። እግዚኣብሔር ዝተመስገነ ይኹን። እሞ ጽዋዓና እዚ እዩ። ሕጂ ጽዋዓና ነስተብህል። ሰለስተ ጽዋዓ፣ ምስ ሰለስተ ኣብነት ኢለኩም፣ ሓይልና፣ ግዜና፣ ገንዘብና። ጽዋዕ፣ ሰለስተ ጽዋዓት ኣለዉ። ኣብ ቤት ኣምላኽ ሰለስተ ዓይነት ጽዋዓት ኣለዉ። ሰለስተ ጸጋ ኣብኣታቶም ዘገልግልዎ ሲ፣ በቃ ጽባሕ ንጎ በዚ ነገር እዚ ጽውዕ እዩ እንብሎ ነገር ኣሎ። ጽቡቅ ጌርና ከነስተውዕሎ ኢና። እግዚኣብሔር ዝተመስገነ ይኹን። ቀዳማይ፣ ሓይሊ ሓለፋ እቲ ዝተቐበልዎ ጸጋ እዩ ዝዓዩ። ቀዳሞት ሓለፋ እቲ ዝተቐበልዎ ጸጋ እንታይ ዝገብሩ? ዝዓዩ። ሓለፋ በቃ። ምኽንያቱ መክሊት እንታይ ኢሉ? ነቲ ዘለዎ። ስለዚ ሓለፋ ክትዓዩ ከለኻ እንዳተወሰኸካ እዩ ዝኸይድ። ግን ነይርካ ድዩ ክውሰኸካ ከሎ? እዚኣቶም እዮም እምበኣር ሓለፋ እንዳተቐበሉ ዝኸዱ። ካልኣይ፣ ከምቲ ዝተቐበልዎ ጸጋ ዝዓዩ። ገሊኦም ከኣ ነታ ዘላቶም ጸጋ እንታይ ዝገብሩ እዮም? ትኽክል ገይሮም ዝዓዩ እዮም። ሳልሳይ፣ ነቲ ዝተቐበልዎ ጸጋ ዘይዓዩሉ። ኣብታ መክሊት ምሽቲ ሓደ ከምኡ እዩ ገይሩ። ነቲ ዝተቐበልዎ ጸጋስ ዘይዓዩ። እዚ መጽሓፍ ቅዱስ ብምንታይ መሲልዎ ኣሎ? ክንሪኦ ኢና። ሓለፋ እቲ ዝተቐበልዎ ጸጋ ዝዓዩ ወርቅን ብሩርን ዘምጽኡ እዮም እዚኣቶም። ወርቅን ብሩርን። መጽሓፍ ቅዱስ መሰረት እዩ ዝምህረኩም ዘለኹ። ወርቅን ብሩርን። ከምቲ ዝተቐበልዎ ጸጋ ዝዓዩ ክቡር እምንን ዕንጨይትን ዘምጽኡ እዮም እዚኣቶም። ክቡር እምንን ዕንጨይትን። እቲ ዝተቐበልዎ ጸጋ። ነቲ ዝተቐበልዎ ጸጋ ዘይዓዩሉ ኸኣ ሳዕርን ሓሰርን ዘምጽኡ እዮም እዚኦም። ፍልልይ መጽሓፍ ቅዱስ ክንርኢ ኢና። ወርቅን ብሩርን እንታይ እዩ? ኣዝዩ ክቡር እዩ። ማንም ሰብ ኣምጽኦ ድዩ? ኣየምጽኦን። ዋጋ ከፊልካ ኢኻ ተምጽኦ። ሕልፍ ዝበለ ልዕሊ እቲ ዝተቐበልዎ ጸጋ ዝዓዩ እምበኣር እዚኣቶም እዮም ኣብ ማሕበር ኣምላኽ። እዚ ወርቅን ብሩርን ኢልዎ ዘሎ ኣኽሊል ኣብ ላዕሊ ዝቕበልዎ ጽባሕ ንግሆ እዩ። እቲ ኣብዚ ምድሪ እዚ ሓለፋ እቲ ዝተቐበልዎ ጸጋ ዝዓዩ፣ ጽባሕ ንግሆ ተዳልዩሎም ዘሎ እንታይ እዩ? እቲ ዕዮኦም ብሓዊ ምስ ዝሓልፍ ኢልዎ ጳውሎስ። ናተይን ናትኩምን ዕዮ ኣብዚ ምድሪ እዚ ዝዓየናዮ ኣብ ሰማይ ዓስቢ ክንቅበል ከለና፣ እቲ ዕዮ ናተይን ናትኩምን ኩሉ በብስምና ተመርሚሩ ብሓዊ ምስ ዝሓልፍ፣ ገሊኡ ተኾሊዑ ወርቅን ብሩርን ኮይኑ ዝሓልፍ እዩ ማለት እዩ። እዚኣቶም ሓለፋቲ ዝተዋህብዎ እሙናት ኮይኖም ንኣምላኽ ኣብዚ ምድሪ እዚ ዘገልግልዎ ዝነበሩ፣ ብየናይ? ብገንዘቦም፣ ብግዜኦም፣ በቲ ዝነበሮም ሓይሊ። ክቡር እምንን ዕንጨይትን ማንም ሰብ ከምጽኦ ይኽእል። ስለምንታይ? ዝተዋህበና ጸጋ እዩ እስከ በሉ። ማንም ሰብ ከምጽኦ ይኽእል እዩ። ዕንጨይትን እምንን ኣምጻለይ ኢልካ ማንም ሰብ ከምጻልካ ይኽእል እዩ። ወርቅን ብሩርን ኣምጻለይ ኢልካ ግን ሰብ ኣይምጻልካን። እንታይ የድሊ? ዋጋ እስከ በሉ። ዋጋ የድሊ። ሪኢኹም ኣለኹም ሕጂ እዘን ቃል ኣምላኽ ዋጋ የድሊ። እምበኣር ጽባሕ ንግሆ ጽቡቕ ዝኾነ ኣኽሊል ክንሽለም ዋጋ ምኽፋል ኣብዚ ምድሪ እዚ የድልየና እዩ። ነቲ ዘለዎ ጸጋ ዝዓዪ እንድሕር ኮይኑ ግን ክቡር እምንን ዕንጨይትን እዩ ዘምጽእ። ነስተውዕል ህዝቢ ኣምላኽ፣ ወርቅን ብሩርን ቤት ኣምላኽ ይሃንጽ ድዩ? ወይ ይሃንጽ። ሰሎሞን ብኸምኡ ገይሩ እዩ ቤታ ቤት ሃኒጽዋ። ክቡር እምንን ዕንጨይትን ቤት ይሃንጽ ድዩ? ወይ ይሃንጽ። ሳልሳይ ጸጋ፣ ነቲ ዝተቐበልዎ ጸጋ ከይዓየዩ ከኣ ትም ዝብሉ እንታይ እዮም ኢልና? ሳዕርን ሓሰርን። ሳዕርን ሓሰርን ብሓዊ ምስ ዝሓልፍ እንታይ ይገብር ኢልዎ? ይህምኾ። ብሳዕርን ሓሰርን ቤት ህነጽ ድዩ? ኣይህነጽን እዩ። እንታይ ማለት እዩ? ናይ ሳዕርን ሓሰርን ናብራ ዘለዎ ክርስትያን መጺኡ ጥራይ ዝኸይድ፣ መጺኡ ጥራይ ዝኸይድ፣ መጺኡ ጥራይ ዝኸይድ። እታ ቤት እንታይ ለውጢ ተምጽእ? ወላ ሓደ። ወላ ሓደ ኣይተምጽእን እያ። እንታይ እያ ለውጢ ተምጽእ? ወርቅን ብሩርን ክቡር እምንን ዕንጸይትን እንተመጺኡ ግና እታ ማሕበር ኣምላኽ ለውጢ ተምጽእ እያ። እግዚኣብሔር ዝተመስገነ ይኹን። እዚ ይኹነልና። ኣሜን ዶ? እዚ ይኹነልና። ኣብ ቤት እግዚኣብሔር፣ ኣብ ማሕበር ኣምላኽ፣ እንተ ንኣምላኽ፣ እንተ ንኣሕዋተይ፣ እንተ ነታ ማሕበር፣ እንተ ንዝተፈላለየ ነገር እግዚኣብሔር ዓስቢ ዘይህብ ኣምላኽ፣ ገፋዒ ኣምላኽ ኣይኮነን። ብርግጽ ዓስቢ ኣሎ እዩ። ብርግጽ ዓስቢ ኣሎ። እትገብርዎ ዘበለ ኣብ ቤት እግዚኣብሔር ዓስቢ ኣሎ። ብምንታይ? ብሓይልኹም ዓስቢ ኣለኩም፣ ብግዜኹም ዓስቢ ኣለኩም፣ ብገንዘብኩም ዓስቢ ኣለኩም። ዓስቢ ኣለኩም። ሕሱር ዝኾነ ናብራይ። ቀደም ናተይ ነይሩ። ፈንጠራይ ኣምሊጡ ናይ የሱስ ኮይኑ ፍጹም ተለዊጡ። ሕሱር ኣብ ዓለም ዘሎ እዩ። ሕሱር ናይ ዓለም ኣተሓሳስባ ዝሓስብ እዩ። ክቡር ከየናይ? ናይ ክርስቶስ ሓሳብ ዝሓስብ ክርስትያን። ናይ ክርስቶስ ዝኾነ ናብራ ክነብር ከሎ ክርስትያን። እተን ቃል ከንብቦ እየ። ቀዳማይ ቆሮንቶስ ምዕራፍ 3 እዩ ዘሎ እዚ ቃል። ቀዳማይ ቆሮንቶስ ምዕራፍ 3 ካብ 10 ስጋብ 15። ብዘይ እቲ ስሩት መሰረት ንሱ ኸኣ የሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ እተዋህበኒ ጸጋ ኣምላኽ፣ እንታይ ኢሉ? ኣነ ከምቲ እተዋህበኒ ጸጋ ኣምላኽ፣ ምሽ ተቐቢልና ኢለ? እቲ ጸጋ ተቐቢልና ኢና ኢለ። ስለዚ ጳውሎስ ክዛረብ ከሎ፣ ኣነ ከምቲ እተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ፣ ሓደ ካልእ ኸኣ ኣብ ልዕሊኡ ይህነጽ። ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ። ኣብ ማሕበር ኣምላኽ ከመይ ጌርካ ክትሃንጽ ከም ዘለካ ጥንቃቐ የድልዮ እዩ። ትፈልጡ ኣሎ? ስለምንታይ? ኣብቲ ቤት ነቓዕ ከይርከብ። ነህምያ ቤት እግዚኣብሔር ክሃንጽ ከሎ ኣልጊቡ እንታይ ገይሩ? ሃኒጹ። ኣልጊብና እስከ ንበል። ኣልጊብና ክንሃንጽ ኢና። ኣሜን። እግዚኣብሔር ዝተመስገነ ይኹን። ኣልጊብካ ክትሃንጽ ከለኻ ኣብ ቤት እግዚኣብሔር ሓደ ዕዉት ዝኾነ ዕዮ ኢኻ ትዓዪ ማለት እዩ። ስለዚ ጳውሎስ ነፍሲ ወከፍ ኢሉ ንዓይ ንዓኻትኩምን ክምዕድ ከሎ እዩ። ከመይ ገይሩ ከም ዝሃንጽ ይጠንቀቕ። ንዓና ክምዕድ ከሎ ከመይ ገይሩ ከም ዝሃንጽ ይጠንቀቕ። ምኽንያቱ ኣነ ክሃንጽ ከለኹ፣ ነቲ መሰረት ክስርቶ ከለኹ፣ ብልሓተኛ ሃናጺ ኮይነ እየ ነቲ መሰረት ሰሪተ። ይስረት እዩ ኢለ ኣይኮንኩን ሰሪተ እዩ። እንታይ ገይረ? ጥንቃቐ ብዘለዎ ብልሓተኛ ሃናጺ ኮይነ ኣበጊሰ እየ። 12፣ ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ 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 እንተዓየየ፣ እንተኣገልገለ፣ እግዚኣብሔር ዝተመስገነ ይኹን። 13፣ እታ መዓልቲ እቲኣ ብሓዊ ክትገልጾ እያ እሞ ክትቆልዖ እያ። ግብሪ ነፍሲ ወከፍ ክገሃድ እዩ። ናተይን ናትኩምን ግብሪ ኣብ ቅድሚ ኣምላኽ ክገሃድ እዩ። ኣብ ቅድሚ እቲ መን? ኣብ ቅድሚ እቲ ሓዊ እስከ በሉ። ንዕየይን ዕዮኹምን ዝፍትን ሓዊ ክመጽእ እዩ። ንዕየይን ዕዮኹምን ዝፈላሊ ሓዊ ክመጽእ እዩ። ዋው፣ ዘገርም ነገር እዩ። እንታይ ክገብሮ? ክፈላልዮ። ግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ። ነፍሲ ወከፍ ግብርና መን ክፍትኖ እዩ? ሓዊ ክፍትኖ እዩ። ሓዊ እግዚኣብሔር እንታይ ክገብር እዩ? ክፍትኖ እዩ። ሓዊ እግዚኣብሔር ኤልያስ ክጽውዖ ከሎ ፈልዩ። ኣበይ ፈልዩ? ኣብቲ ናይ እግዚኣብሔር እስከ በሉ። ኣብቲ ናይ እግዚኣብሔር ካልእ መሰውኢ ግን ነይሩ እዩ። ናይ ኣህዛብ ነይሩ እዩ። ናይ በዓላት ነይሩ እዩ። ናብኡ ኣይከደን። እግዚኣብሔር ይፈልጥ እዩ እስከ በሉ። እቲ ሓዊ ይፈልጥ እዩ በሉ። ትብል ኣይኮነን ዘላግስ ሓዊ እግዚኣብሔር። ቀሸም ነይሩ ናብቲ ናቶም? እወ ነይሩ። ናብቲ ቀሸም እንታይ ኮይኑ ዘይከደ? ኣብቲ ከባቢ ከ ቀሸም ነይሩ ዶ? እወ ነይሩ። ኣብ እምባ እዮም ነይሮም። ኣብቲ ኸረን እዮም ነይሮም። እሞ እንታይ ኮይኑ ዘየላገሰ? ኣብቲ ናይ ኣምላኽ ሰብ ዘለዎ ኣብኡ እዩ ዝመጽእ እስከ በሉ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሓዊ እግዚኣብሔር ኣብቲ ናይ ኣምላኽ ሰብ ዘለዎ ስፍራ እዩ ዝመጽእ። ሃሌሉያ። ግብሪ ነፍሲ ወከፍ እንታይ ክገብሮ እዩ? ክቆልዐን ክፍትነን። ኣየናይ? እቲ ሓዊ። ገንዘብ ሽዑ ከድሕን ድዩ? ኣየድሕን እዩ። እዞም ክንደይ ሃብታማት እኳ እዮም ሽዑ ገንዘቦም ትርጉም ዘይብሉ ክኸውን እዩ። ወርቂ ናይ ምድሪ፣ ብሩር ናይ ምድሪ ኸ? ኖ፣ ኖ፣ ኖ። እሱ ይኮናን ኢልና፣ በል፣ እሱ ይኮናን ኢልና። ወርቅን ብሩርን ኣይናይና ንብል ዘለና። እቲ ብዕዮ መንፈሳውነት ዝርከብ ኣብ ሰማይ ዝግለጽ ሓድሽ ወርቅን ብሩርን ካብዚ ዝኸይድ ኣይኮነን። ፍረ ዝግበተ ሓዊ ሕልፍ ተበለስ ኣብ ቅድሚ ኣምላኽ ዝረአስ ወርቅን ብሩርን ሕልፍ እንተበልኩምሲ ኣብ ቅድሚ ኣምላኽ ዝረአስ ወርቅን ብሩርን። እቶም ኣብ ደገ ዘለዉ ሕልፍ እንተበሉስ ኣብዚኣ መልእኽቲ ከመሓላልፋ፣ እዚ ሓሰርን ሳዕርን ጸጋ ዝዓዪ ህይወቱ ክድሕን ኢልዋ እዩ። ብጎይታ ምዃኖም ሰለስቲኦም ክነግረኩም። ህይወቱ ከድሕና ኢሉ። ንቐጽል። ራብዐይቲ 14፣ ሰብ እቲ ኣብ ልዕሊኡ እተሃንጸ ዕዮ እንተ ጸንዓሉ ዓስቡ ክቕበል እዩ። እቲ ዕዮኡ እንተ ነደደ ግና ዓስቡ ክስእን እዩ፣ ንርእሱ ግና ከድሕን፣ ግናኸ ከምቲ ብሓዊ ሓሊፉ ዝደሓነ እዩ። ሕጂ ሰለስቲኦም እዚኣቶም ክርስትያን፣ ሰለስቲኦም ክርስትያን። ፍልልዮም ደኣ እንታይ እዩ? ዕዮም፣ ዕዮም። ካብዚ ከምዚ የድሕነና። ናይ ብሓቂ ዝብለኩም ዘለኹ፣ ኣብ ቤት ኣምላኽ መጺኹም ዕየዩ። ብገንዘብኩም፣ ብግዜኹም፣ ብሓይልኹም ንእግዚኣብሔር ኣገልግልዎ። ኣብ ቤት ኣምላኽ መጺኦም ምስ ተወደአ፣ ኣብ ቤት እግዚኣብሔር መጺኦም ምስ ተወደአ፣ ሓይልኹም ንእግዚኣብሔር ሃብዎ። ግዜኹም ንእግዚኣብሔር ሃብዎ። ትሕዝቶኹም ንእግዚኣብሔር ሃብዎ። ሓንቲ ሰብ ከምዚ ኢላትኒ ቅድሚ ሕጂ፣ "ፍረዝ ግን እግዚኣብሔር ኣገልግልዎ ኢልካና።" በሪ ሓወይ ቀዳማይ ተንኪዋ ነይሩ። ብሓንቲ እግዚኣብሔር ኣገልግልዎ እስከ ብኣ እሙናት ኮይንኩም ገለ ዝብል ኣገልግለ ነይረ። ምግልጋል ከመይ እዩ? ኣነ ከገልግል ደልየስ ምግልጋል ከመይ ኢላኒ። ምግልጋል? እወ። ንጽጉማት ምርዳእ ምግልጋል እዩ። ንቤት እግዚኣብሔር ብዘድልያ ነገር ምሕጋዝ፣ ብገንዘብ ይኹን ብዓቕሚ ትሕዝቶ። እግዚኣብሔር ይባረክን። ንኣብነት ሻሂ፣ ቁርሲ ቡን ንማሕበር ኣምላኽ ተምጽኦ ነገር ኣለኽን ብዙሓት ኣሕዋት፣ ምሽ ኩላትክን? ኣገልግሎት እዩ እዚ። ኣብ ቤት ኣምላኽ መጺኡ ጽሬታ ዝከታተል ኣገልግሎት እዩ እዚ። ኣብ ቤት ኣምላኽ መጺኡ መፍትሕ ዝኸፍት ኣገልግሎት እዩ እዚ። በዚ ወገን እዚ እግዚኣብሔር ይባርክ እዩ። ኮኪ ሓፍተይ፣ ንኣምላኽ ብግዜኣ ከተገልግሎ ምስ ረኣኹዋ ዝነበረት መፍትሕ ካልኣይቲ ንኮኪ ሓፍትና ሂበያ። ምኽንያቱ ግዜኣ ኩሉ ክትጥቀመሉ ጀሚራ። ቀዲማትና ክትመጽእ ጀሚራ። ቤት እግዚኣብሔር ዝኸፍትን ዝዓጽን ዓቢ ዓስቢ እዩ ዘለዎ። ትፈልጡ ዲኹም? እንኪለ ምስ ሃብኳሲ ሎማዓንቲ ኣብ ግዜና እንተመጸናስ ቀዲማትናስ ማሕበር ኣምላኽ ከፊታስ ከተላዕል ጸኒሓትና። ኣምላኽ ይባርክ እስከ በልዋ። ወስኽዮ። ከይተጉድሊ። ብዙሕ ነገር ናይ እግዚኣብሔር ነገር ኣብ ህይወትኪ ክግለጽ እዩ። ኣሜን። ኣሕዋተይ፣ በቲ ዘለኩም ነገር ንእግዚኣብሔር ኣገልግልዎ። ነቲ ጽቡቕ ዝገብር ሰብ ከኣ ከነተባብዕ ፍቓድ ኣምላኽ እዩ። ሓቀይ እንዴ? ጽቡቕ ነገር ዝገብር ነተባብዓዮ። እግዚኣብሔር ይባርካ፣ እግዚኣብሔር ይባርኪ ምባል ኩላህና ንፍተዎ። እግዚኣብሔር ዝተመስገነ ይኹን። መጽሓፍ ቅዱስ ክዛረብ ከሎ ጳውሎስ ከምኡ ኢሉ፣ በዓል ክስቶ ተቃዋሙኒ ኢሉ ገሊጹ ኣሎ። በዓል ክስቶ ከኣ የማናይ ኢደይ ነይሮም ኢሉ ገሊጹ ኣሎ። ኣምላኽ ዝተመስገነ ይኹን። እምበኣር መወዳእታ ስብከተይ ፍልልይ ሳኦልን ዳዊትን። ፍልልዮም እንታይ እዮም? እዞም ናይ ኣምላኽ ሰባት እዚኣቶም ክልቲኦም ናይ ኣምላኽ ሰባት እዮም። ክልቲኦም ከኣ ኣገልገልቲ ኣምላኽ ኮይኖም ዝተጸውዑ እዮም። እንታይ ፍልልዮም? ክልቲኦም ብቕንኣት እዮም ዘገልግሉ። ነስተውዕል ህዝቢ ኣምላኽ፣ ቅንኣት ክህልወና ይኽእል እዩ። ቅንኣትና ግና ኣብ ቤት እግዚኣብሔር ኣዕናዊ ክኸውን ይኽእል እዩ። ብዙሓት ሰባት ብቕንኣት ንማሕበር ኣምላኽ ጫሌዳ ገይሮም ዝወስዱ፣ ጽባሕ ንግሆ ከቢድ መቕጻዕቲ ካብ ጎይታ ኣለዎ። ቅንኣት ምስ ሓሳብ ኣምላኽ ጥራይ እዩ ዝሰርሕ። ቅንኣት ቤትካ በልዓኒ ምሽ ዝብል ኣሎ? ነየናይ እዩ? ነቲ ትኽክለኛ ዝኾነ ነገር ሓሳብ ወይ ከዓ መገዲ እግዚኣብሔር እዩ ዝዛረብ ዘሎ። ቤተይ ቤት ጸሎት እያ ክብል ከሎ ጎይታና የሱስ ክርስቶስ ትኽክል ድዩ? ገለ ዝርድኦ ግን ኖ፣ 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 ኣብዚ እኮ ኣነ ሸቂጠ ንጽጉማት ክረድእ ኢለ እየ ዘለኹ ክብል ይኽእል እዩ። ንሰማዕቱ እንታይ እዩ? ቅዱስ ሓሳብ እዩ። ግን ቤት እግዚኣብሔር ቤት ጸሎት እዩ። ትሪእዎ ኣለኹም? ቤት እግዚኣብሔር ቤት ጸሎት እዩ። እምበኣር ሳኦል ሓሳብ ኣምላኽ ሓዲጉ እዩ ዘገልግል ነይሩ። ሳኦል እቲ ቀንዲ ጌጋ ናቱ ሓሳብ ኣምላኽ ሓዲጉ እዩ ዘገልግል። ንሳሙኤል ክጽበዮ ዶ ይግብኦ? ግን እዞም ህዝቢ ፋሕ ከይብሉ ፈሪሄስ ደፊሩ። መን ክጽበ ይግብኦ? ሳኦል። ንመን? እግዚኣብሔር ክጽበዮ። ንሳሙኤልስ ከይኮነን በሉ፣ እግዚኣብሔር ክጽበዮ ይግብኦ። ኣታ ንእግዚኣብሔር ኢኹም ትጽበይዎ። ናይ ሳኦል ንሳሙኤል እዩ ዝጽበዮ ነይሩ። ግን ሳኦል ንእግዚኣብሔር ከም ዝጽበዮ ዝፈልጥ ነይሩ ተትኸውን፣ እግዚኣብሔር ካብ መዓት ከም ዘውጽኦ ምተረድኦ እሞ፣ ኣብ ዝኾነ ግዜ ንሳሙኤል ምተጸበዮ። ግን እዚ ኣይተረድኦን። ያኢ ንእግዚኣብሔር ብመገዲ ሳሙኤል ገይሩ ከም ዝረኽቦ ተትፈልጥ ነይሩ፣ ንእግዚኣብሔር የቕርብ ኣለኹ ኢሉ መስዋእቲ ኣይመቕረበን ነይሩ። እቲ ቅንኣት እኳ መስዋእቲ ንመን እዩ ዘቕርብ ዘሎ? ንእግዚኣብሔር እዩ ዘቕርብ ዘሎ። ግን እግዚኣብሔር እቲ መስዋእቲ እቲ ይደልዮ። ምኽንያቱ መስዋእቲ እግዚኣብሔር ብመገዲ ሳሙኤል ገይሩ እግዚኣብሔር ይደልዮ ነይሩ። ስለዚ እግዚኣብሔር ተቖጥዐ። መስዋእቲ ኣቕሪብካ ዶ ትቑጣዕ ኢኻ? እወ። እንታይ እብለኩም ኣለኹ ሕጂ? ከነገልግል ከለና ሓሳብ እግዚኣብሔር ክንፈልጥ ይግባኣና። ሓሳባተይ ከም ሓሳባትኩም፣ መገድታተይ ከዓ ከም መገድታትኩም ኣይኮነን። ልዕል ዝበለ ፍልልይ ዘለዎ እዩ። ስለዚ ንእግዚኣብሔር በቲ ዝርከበሉ ጎደና እንተኸይድና ጥራይ ኢና ንረኽቦ። ዳዊት ሓሳብን መደባትን ኣምላኽ ዝፈልጥ ዝነበረ ባርያ ኣምላኽ፣ ሓሳብን መደባትን ናይ እግዚኣብሔር ዝፈልጥ ዝነበረ ባርያ ኣምላኽ። ጥቕሲ ክህበኩም እየ። መዝሙር ዳዊት 78፣ 78። መዝሙር ዳዊት 78 ካብ 68 ስጋብ 72። ካብ 68 ስጋብ 72። ረኺብና ኣለና ምሽ? ክብሪ ንኣምላኽ ይኹን። እዚ ቃል እዚ ቅድሚ 68 ዘሎ ቃል እንድሕር ኣንቢብኩሞ፣ እግዚኣብሔር ነገደ ኩሎም እዩ ዝጽውዖም ዘሎ። ግን ኣይደለዮም። እቲ ምስጢር እንታይ እዩ እንድሕር ክንብል ኮይና፣ ባዕልኻትኩም ኣብ ገዛ ኣንብብዎ። ኣነ ካብዛ ጥቕሲ እዚኣ ግን ክዛረብ እየ። 68፣ ንነገድ ይሁዳ ነታ ዘፍቅራ ከረን ጽዮን ግና ሓርየያ። ንቤት መቕደሱ ከም ኩርባታት ከምታ ንዘለኣለም ዝሰረታ ምድሪ ገይሩ ሃነጻ። ኣሜን። ምህናጽ ይኹነልና። መን እዩ ዝሃንጽ ዘሎ? እግዚኣብሔር። ኣታ እግዚኣብሔር እዩ ዝሃንጽ። ግን እንታይ ኢልና? ንኽሃንጻ እግዚኣብሔርሲ ዓየይቲ እንታይ እዩ ዝገብር? ይጽውዕ ኢለ ምሽ? እግዚኣብሔር ዝተመስገነ ይኹን። እግዚኣብሔር ንኸምኡ ጸዊዑና እዩ። ኣሜን። ኣምላኽ ይመስገን። 70፣ ንዳዊት ባርያኡ ሓርዩ። እግዚኣብሔር ይመስገን። ሕርየት ኣምላኽ ይብዝሓልኩም። ሕርየት እግዚኣብሔር ይብዝሓልኩም። ኣብ ቤት እግዚኣብሔር ክንዓዪ፣ ኣብ ቤት እግዚኣብሔር ክንሃንጽ ሕርየት የድሊ እዩ ማለት እዩ። ጽዋዓ የድሊ እዩ ማለት እዩ። ደገፍ የድሊ እዩ ማለት እዩ። ንስኻ ናተይ ክብለካስ የድሊ እዩ ማለት እዩ። እግዚኣብሔር ከምኡ ይጸውዕኩም። ባር እግዚኣብሔር ንኹሎም ነገድ ሓዲጉ ንዳዊት እዩ ጸዊዕዎ። ካብ መጓሰታት ኣባጊዕ ወሰዶ። እግዚኣብሔር ዝተመስገነ ይኹን። ዳዊት ስራሕ ነይርዎ እዩ። ካበይ ወሲድዎ? ካብ መጓሰ ኣባጊዕ ዝሕሉ ዝነበረ ናይ ቤት እሰይ። ዋ፣ እሞ ዳዊት እንታይ ገይሩ? ሓዲግዎ። ብዙሕ ግዜ ናይ ቤትና ዕዮ ሕደጉ ኢለ ተተዛሪበኩም ኣይትቕበልዋን ኢኹም። መንፈሳውነት ግን ናይ ቤትካ ክትሓድግ ከለኻ ኢኻ ትኽክለኛ መንፈሳዊ ኣገልግሎት ተገልግል ትጅምር። ቀዳምነት ቤትካ እንድሕር ትሰርሖ ኮይንካ ግን ቀዳምነት ናይ ቤትካ ስጋዊ ነገር ስጋብ ዝገበርካ ኣብ ስጋዊ ናብራ ኢኻ ትነብርን ትመላለስን ዘለኻ። ኣነ ክነግረኩም ቀዳምነት መንፈሳዊ፣ ኣብ ህይወትኩም ቀዳምነት መንፈሳዊ። ከምኡ ተደይከውን ሰብኣይን ሰበይትን ክፈሊ ኢለ ኣይመጻኹን ኣይምበለን ጎይታ። እሞ ሰበይተይ ሰብኣይ ክንብል ምሽ ይግባኣና እዩ፣ ግን ስጋውነት ኣይኮነን፣ መንፈሳውነት እዩ መጀመርታ። ወላ ሓደ ነገር መምኽኔታ ክነምጽእ ኣይንኽእልን ኢና ኣብ ቃል እግዚኣብሔር። እቲ ዝስዕበኒ ማልያ ዘይብሉ ጥቕሲ ክነምጽእ ንኽእል ኢና። መስቀሉ የልዒሉ እንታይ ይግበር? ይስዓበኒ። እቲ ዘይስዕብከ ንዓይ ኣይበቅዕን እዩ። ኣቦይ ኣደይ ክሰናበቶም ፍቐደለይ። ዕርፊ ሒዙ ንድሕሪት ዝጥምት ንዓይ ኣይበቅዕን እዩ። ኣሕዋተይ፣ ማልያ ዘይብሉ ጥቕሲ እዩ ዘለና። ብዙሕ ግዜ ስጋዊ ነገራትና ኢና እንታይ ንገብር? ንቐድም። ግን ክቕየር ዘለዎ ነገር መንፈሳዊ ነገራትና ኢና ክንቅይሮ ዘለና። ቀዳምነት መንፈሳዊ ነገራት እዩ። ንዳዊት ካብ ኣባጊዕ መጓሲኡ ክወስዶ ከሎ፣ መጽሓፍ ቅዱስ ክዛረበና ከሎ፣ ዳዊት ንእሽተይ ናይቲ ቤት እቲ ምሽ? መን ጓሲዎ? መጽሓፍ ቅዱስ እዚ ጓሲዎን ኣይብለናን። ዳዊት ናብዚ ሕድሪ ሂቡ ይብለና። ዳዊት ግና ተጸዊዑ። ከምዚ ኢሉ ሽዑ ቀጺሉ። ንህዝቡ ንያዕቆብን ንርስቱ እስራኤልን ምእንቲ ክሕሉስ። ሃሌሉያ። ኣባጊዕ እሰይ ካብ ምሕላው ንህዝቡ እስራኤል መታን ክሕሉ፣ ንህዝቢ እስራኤል መታን ክጓሲ፣ ንህዝቢ እስራኤል መታን ክከናኸን ኣምላኽ ጸዊዕዎ። ኣምላኽ ንኸምኡ ይጸውዕኩም። ንቤትኩም ንምሕላው፣ ንቤትኩም ንምግልጋል ዘይኮነ፣ ንቤት እግዚኣብሔር፣ ንመጓሰ እግዚኣብሔር፣ ንመጓሰ ኣምላኽ ክትሕልዉ እግዚኣብሔር ይጸውዕኩም። ጽዋዓ ኣምላኽ ይብዝሓልኩም። ዳዊት ከምኡ እዩ ተጸዊዑ። ንህዝበይ ኢልዎ፣ ንህዝቢ እስራኤል። እዛ ቃል እዚኣ ኣብ ህይወተይ ካብቲ ሓይሊ ዝኾነትኒ ኣብዚ ቃል እዚ ከንብብ ከለኹ፣ ነዚ ትምህርቲ እዚ ከዳሉ ከለኹ፣ ዋው ኢለ። ዳዊት ካብ ሙሉእ እስራኤል ተጸዊዑ። ኣብ ጉስነት ዝነበረ ዳዊት፣ እቲ ደቂቕ ዳዊት፣ እቲ ንባሕዋቱ እኳ ንዑቕ ዝኾነ ዳዊት፣ በቦኡ እኳ ዝተረስዐ ዳዊት፣ ብነቢ ሳሙኤል እኳ ኣይኮነን ብምባል ቀይሩ ዝነበረ ሓሳቡ ዳዊት፣ ግን እግዚኣብሔር ጣልቃ ኣትዩ፣ ሰብ ከም ዝርኢ ኣይኮንኩን ኣነ ዝርኢ ኢሉ መሊስዎ ንባርይኡ። ንሳሙኤል ከምኡ ኢሉ መሊስዎ፣ ሰብ ከም ዝሪኦ ኣይኮንኩን ዝጥምት ኣነ። እግዚኣብሔር ዝተመስገነ ይኹን። ደጊመ ከንብበ። ንህዝቡ ያዕቆብን ንርስቱ እስራኤልን ምእንቲ ክሕሉስ ካብ ሓራሳት ኣባጊዕ ኣምጽኦም። ዋ! ኣታ ክዓብያ ዝግበአን ወላዳት ኣለዋ ማለት እኳ እዩ ኣብታ መጓሰ፣ ኣብቲ ኣባጊዕ፣ ኣብቲ ደንበ፣ ኣብቲ ቤት። ምክንኻን ዘድልየን ነገር እንስሳ ኣለዋ ማለት እዩ። ግን እግዚኣብሔር ጸውዒ እስከ በሉ። ከምኡ ይጸውዕኹም። እግዚኣብሔር ጸውዒ። 72 እዚኣ ኸኣ ሓዝዋ፣ እግዚኣብሔር ይባርኩም። ብቕንዕና ልቡ ጓሰዮም፣ በእምሮ ኣእዳዉ እውን መርሖም። መን እዩ እዚ? ዳዊት እስከ በሉ። ዳዊት ምስ ተጸውዐ፣ ንድሕሪት፣ ንቕድሚት፣ ንድሕሪት፣ ንቕድሚት፣ ናብራ ናይ ሎሚ ክርስትያን እዩ እዚ። ትፈልጦ ዶ? መጺ እንዳበልካዮ፣ ተለዊጡ ቀሪቡ ሎምስ እንዳበልካዮ፣ ንድሕሪት ትብል። ቢተን ንጠንቀቐሉ እዚ ነገር እዚ። ሎምስ ጳውሎስ ከምዚ ኢሉ፣ ዕጹም ምግቢ ሓዲገ ጻባ ምምጋብ የድልየኩም ኣሎ ኢልዎም ሰብ ቆሮንቶስ። ጻባ እንታይ እዩ? ናይ ቆልዓይ ኩሉ ግዜ ታተ ኢኻ ተብሎ። ዕጹም ነገር ግና ኣኺሉ ዝበልካዮ ነገር እዩ። ኣኺሉ ኢሉ ዝሓደጎምሲ ጻባ ኣድልይዎም። ተመሊሶም ማለት ከኣ ንድሕሪት ተመሊሶም። ኣሕዋተይ፣ ማሕበር ኣምላኽ ንውሱናት ሰባት፣ ዋላ እግዚኣብሔር ከማን ስጋብ እንዓቢ ከብጽሓና ዘለዎ እዩ ከማን፣ ዋላ ኣምላኽ ዝጓስየና። ካብኡ እኒኦ ግን ጉዕዞ ባዕልኻ እዩ፣ ክርስትና ባዕልኻ እዩ። ኩሉ ግዜ ኣምላኽ፣ ኩሉ ግዜ ኣገልገልቲ ታተ ከብሉና ኣይነብሩን እዮም። ስለዚ ኢና ኣሰማምዓና፣ ኣሰባብኻና፣ ኣመጻጽኣና፣ ጸሎትና ኩሉ ክቕየር ንደልዮ ዘለና። ህይወት ናይ ወዲ ሰብ ኣብኡ እዩ ዝቕየር። ትርኢ ኣለኹም? ህይወት ናይ ወዲ ሰብ ኣብኡ እዩ ዝቕየር። ስለምንታይ ህይወትና ዘይቅየር ዘሎ እንድሕር ክንብል ኮይና፣ ንቓል እግዚኣብሔር፣ ጸሎት እግዚኣብሔር፣ ኣምልኾ እግዚኣብሔር ከምቲ ዝግባእ ስለ ዘይንከታተሎን ዘይንወስዶን ዘለና። ብሓቂ ዝብለኩም ዘለኹ፣ ዝሓለፈ እንታይ ተሰቢኹ፣ እንታይ ተማሂሩ ንበሃል ክምልሰለይ ዝኽእል የለን። እቲ ሰባኺ ጥራይ ተደይ ኮይኑ። ከመይ ውዒሉ ኣገልግሎት እንድሕር ተባሂሉ፣ ገለ ከምዝን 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 ኢሉ ሰባኺ ኮይኑ መሊኡ ናብቲ ዘይመጽ ሓዊ ሓፍቲ ዘባጻጽሕ ነይሩ። ሎሚ የለን ከምኡ ተሪፉ። ሎሚ ከምኡ የለን ተሪፉ። ንምንታይ? ሒዝናዮ ዝኸድና ነገር የለን። ኣብ ናይ ሻሂ ግዜና ከማን እዚ ተሪፍለይ ከምዚ እንታይ ማለት እዩ ኢልና መንፈሳዊ ነገር ክንዘራረብ፣ ኣብ ምዝርራብኩም መንፈስ ይምላእኩም ከም ዝብሎ ቃል እግዚኣብሔር ጥራይ ክኸውን ይግባኣና እዩ ዘረባና፣ ዕላልና ኩሉ። ኣኼባና ሎሚ ኣኼባ ናይ መንፈስ ቅዱስ ንግበር። ሻሂ ክንሰቲ ከለና ብዝጠቅም ነገር ዘረባ ነንሕድሕድና ንተሃናነጽ፣ ንመዓዓድ። እግዚኣብሔር ዝተመስገነ ይኹን። ምኽንያቱ ኣብኡ እዩ መስርሕ ናይ እግዚኣብሔር ዝመጽእ። መዓሴናይ ከም ትልወጥ እኳ ኣይትፈልጣን ኢኻ። ነብስኻ ግን ተለዊጣ ትረኽባ ኢኻ ሓደ ሓደ ግዜ። ክብሪ ንኣምላኽ ይኹን። ስለዚ እንታይ ግን ብቕንዕና ልቡ ጓሰዮም፣ ብኣእምሮ ኣእዳዉ እውን መርሖም። እግዚኣብሔር ዝተመስገነ ይኹን። ከምዚ ይኹነልና። ኣሜን። ከምዚ ይኹነልና። ስለዚ ተዳሊና ነዛ እትመጽእ ዘላ ናይ ኮንፈረንስ ጽባሕ ቀዳመ ሰንበት ባርያ ኣምላኽ ብኡ ሓሊፉ ጠሊ እዚ ማሕበር እዚ ክሓድግ እዩ። ኣሜን። ኩላህና ክንልወጥ ኢና፣ ክንበዝሕ ኢና፣ ክንሳገር ኢና። እታ ሓንትስ ብሓቂ ዝብለኩም ዘለኹ መንፈስ እግዚኣብሔር፣ ቃል እግዚኣብሔር ይዛረብ ዘሎ ኣነ ኣይኮንኩን። መንፈስ ቅዱስን ንቃል እግዚኣብሔርን ከምቲ ዝግባእ ሪስፔክት ንሃቦ፣ ኣይንድፈሮ፣ ኣይንድፈሮ። ቃል እግዚኣብሔር፣ ቤት እግዚኣብሔር ክቡር እዩ፣ ክቡር እዩ። ቤተይ ቤት ጸሎት እዩ። ኣብ ቤት እግዚኣብሔር ክንዓዪ ኢና። ኣብ ቤት እግዚኣብሔር ክንሃንጽ ኢና። ኣብ ቤት እግዚኣብሔር ክንሰርሕ ኢና። እግዚኣብሔር ዝተመስገነ ይኹን። ብኹሉ ነገር እግዚኣብሔር ይባርኩም። ስጋብ እዛ ሰዓት እዚኣ ስለ ዝሃነጽኩም፣ ስለ ዝዓየኹም ማሕበር ኣምላኽ ደው ኢላ ጸኒሓ። ሕጂ መንፈስ ቅዱስ ከምዚ ይብል ኣሎ፣ ክትውስኹ እንድሕር ኮንኩም፣ ክትዓብዩ እንድሕር ደሊኹም፣ ካብቲ ዝነበርኩሞ ዕዮ ዝያዳ ወስኹ ይብለና ኣሎ። ካብቲ ዝነበረና ዝያዳ እንተወሲኽና፣ ማሕበር ኣምላኽ ክትዓብን ክትስስን ክንርኢ ኢና። ኣምላኽ ብብዙሕ በረኸት ይባርኩም። ተባረኹ። ሃሌሉያ።